ስደት ዓዲ ጓና፣ ስደት ዓዲ ጓና፣ ስደት ዓዲ ጓና። ያው ወሳብ ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝናነና ደስ ዝሰዋሎ ቪድዮታት እኒው። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገርኹም ፋሚሊ ምዃን ይትረስዑ። እዚ ቪድዮ ዝተስመችኩም ላይክ ላገርኹም ጀምሩ። ሓት እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብጣዕሚ ዘገረመት ነቢ ብዛዕባ ዕንዱ ብጣዕሚ ብጣዕሚ መሳቒት ቪድዮ እያ እሞ ኣብ ሮለር ኮስተር ታብየኒ እያ እዛ ቃል እንዴ እንታይ እያ ኮይና? እስኪ ንሪኣ እዛ ቪድዮ። ወይነ ፈጣሪ! ወይነ፣ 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 ወይነ! ወይነ፣ ወይነ፣ ወይነ! ወይነ፣ ወይነ፣ ወይነ! ወይነ ርእሲ ሕመረት! ኣልባዊ መጥፍዮ ብለካ ምስኪናይ። ወይነ! ወይነ ፈጣሪ! ወይነ ፈጣሪ ዝበሃል ነገር የለይ። ደይኻ ደይኻ ኢኻ ማጥ። እኮ። ትሰምዑ ኣለኹም ዲኹም? ማት እዩ ኣሎ። እዚ ሳትስፋይድ ኢና ኣለና። ማት ከም ወዲ መጠን በቃ የሕፍረና ኣሎ ብጣዕሚ። ከምዚ ክኾን ዘይግብኦ ነገር እዩ ዝሓት። ይትረፍካ ወድነይ መዓረይ ማለቱ ሕዚ እንታይ ይብሎ መሲልኩም? ኔክስት ኣብ ሮለር ኮስተር መፂኹም ትዝናነዩ ይትረፍኩም የለኩም። ከይትሰምዕዎ። ሰብኣይ ሰብኣይ ምሰል ከይድካ ተዝናነ። ምሳሌ ዘርኻ እንታይ ትዘራ? ኣይቐልድ ኸይ። ትዘሩ ነይኩም። ኣነ ሕዚ ብዙሕ ግዜ ይዘር እያ። እስከ ዝኾነ መዓልቲ ከም ቭሎግ ኣምሲለ ቀሪፀ ከርእየኩም እኽእል እያ። ሕዚ ዕንዱ ግን ኣሕፊርና ኣሕዋት። ይትረፍካ ክብረተይ። ዘረባ የለ ወደ ማዕረ። ደው ኣብላ በሎ። ደው ኣብላ። ደው ኣብላ በላ፣ ኣኽበላ። ዋ። ኣኽበላ። ዝፈራሕ። ወይነ ፈጣሪ ቦይ። ኣንታ ብህይወት ኣለኹ ደ? ብህይወት ኣለኹ ደ? ወየ! Oh yeah, that is very funny. Very funny ማለት very funny ዝበሃል ነገር የለይ። ዋየ ኢልካ ዝኹሉ ይትረፍካ መንእሰይ። ከይትዝናነ ከምዚ ዓይነት ቦታታት ኢልካ። ዋ። ካብኡ very funny። ቀላዲ። That is very funny. ወይነ ፈጣሪ ቦይ። ኣሕፊርኻና፣ ኣሕፊርኻና። እሺ፣ ንቐጽል እስኪ። ዋላ ሳኬፍ ኣለዋ፣ ደይትሞት። እንታይ እንታይ ከም ዝተለማመድኩ ትፈልጥ ዲኻ? ለዓ ኢለ። እንታይ ኢልካኒ? ለዓ ልዲንክል እንታይ እንታይ ዓይነት ቋንቋ ከም ዝተለማመድኩ ትፈልጥ ዲኻ? ወላ ወላ ሓስኩኻን ብራዘር። ኣይ፣ ኣይ፣ ኣሚሊ፣ መኣዘይ ዲኻ ድማ ክትሕዘኒ? ሓደ ሓደ ግዜ ጨብጠኒ እባ። እሺ። ነናይ ኣይተረዳእና ቅድሚ ኣምላኽ። እሺ፣ ልዲኑ ክብልስ እንታይ እንታይ ከም ዝተለማመድኩ ትፈልጥ ዲኻ? ልዲኑ ክብልስ? ንዲኑ ክብልስ ብዙሕ ቋንቋ ተለማሚደ እንዲ ክብሎ ደልዩ ኣሕዋት። ሚለ ህምሳት ብዙሕ ኣይርድኦይ። ወይስ ፈሊጡ እዩ? ኣነ እንዳይርድኣኒ። ተሓጉዝኒ። ልዲኑ ክብል ኣነ ቋንቋ ዝተለማመድክዎ ኣፖስቶ ድዩ፣ ገለ ድዩ፣ እንታይ እንታይ ከም ዝተለማመድኩስ ትፈልጥ ዲኻ? ቤላ፣ እትለምድ ትኽእል ኢኻ፣ ኖርማል እኮ። እዎ እሞ፣ እንታይ እንታይ ከም ዝተለማመድኩ ክነግረካ ዶ? ጣይታ ምስራሕ ተላሚድካ? ኖ፣ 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 ጣይታ ይኹንኩ ተለማሚደ። እንታይ እንታይ ከም ዝተለማመድኩ ማለት እንታይ ትኾንና ብትግርኛ? ብትግርኛ እንድያ። ግን እዚ ናይ መቐለ ቋንቋና፣ ናይ መቐለ ቋንቋና፣ ናይ ኤርትራ ቋንቋ በቃ ምንም ኣይጋነ ኣሕዋት፣ ብዙሕ ኣይስማዕ እዩ። ማለት እንታይ እንታይ ከም ዝተለማመድኩ፣ እንታይ እንታይ ከም ዝተለማመድኩ ልማሊ እኮ ታይ ታይ ከም ዝተለማመድኩ። ናይ ብዙሕ ዝኸብድ ነገር ኣይኮነ ኣሕዋት። ላይክ ክትሰምዑ ኣለኹም ዲኹም? ልዲኑ ክብልስ ዝተለማመድክዎ ቃላት ዶ ክነግረካ? ኦኬ፣ ንዓ ክትብል ዝለመድካዮ ቃል ኣለካ ማለት እዩ። ኦኬ። ሚሊ፣ እሳይ። ሕዚ ካብ ሕዚ ክርደአኒ ጀሚሩኒ ሚሊ። እሺ፣ ታይ ታይ ከም ተለማመድኩ ትፈልጥ ዲኻ? ንገሮ እዩ ደስ ኢልኻይ። ጣይታ ድብል ዘሎ። ያ ሓደ ሰብ ናመጻኹም ያ ክረዳዱእና ምስ ሚሊ። ኣረዳድኦ። እሺ፣ ንዲኑ ክብል ናይ ደቂ ሹቕ ቋንቋ ጀሚረ። ንዲኑ ክብል ናይ ደቂ ሹቕ ቋንቋ ጀሚረ። ቤላ እምበር ገለ ዓይነት። ኣደይ ትሞት። ስምዕኒ እንዶ ወዲ ሹቐይ። እዛ ክዳንካ ቀይሮ። እዛ ክዳን ጸሊኦማ ኣለዉ መስለኒ። እስኪ ክዳንና ቀይረ። ወይ ሚሊ መከረኛ። እስኪ እዚ ከዓ መራሒና ቋንቋ ምርዳእ ኣብይዎ ይብለና ኣሎ እስኪ። ዳሕና ዲኺ? ከመይ ኢኺ? ናፊቐኪ እኮ ነይረ ገለስተ። ደሓን ከመይ ኣለኺ? ናፊቐኪ እኮ ነይረ። ብናየ፣ ብናየ። ዳሕና ዲኺ መዓረይ? ናፊቐኪ እኮ ነይረ። እንታይ ጠፊእኺ ንስተ? ብናይ? ብናየ። ብናቱ። መን እዩ ብናየ? ብናየ ኣነጋግራ ሚሊ። ብናየ ዝበሃል ሰብ ኣይፈልጥን እየ። ያ ወዲ ሹቐይ ሓዘኒ ባ፣ ያ ሓዘኒ ሓደ ሓደ ግዜ። ሓዞ። እንዲያ ጌርካ ባ ሓዘኒ። ብናይ ተጋሩ ገይረ ክነግር። ያ በቃ ብዚ ኣነ ልናገሮ። ኦኬ። ለለ፣ ለለ፣ ለለማ፣ ለለ፣ ሓቤክማ፣ ለለ። እዚ ማለት እስኪ ንወዳ። ለለ እኮ መውፅእ ኣፍና እኮ ይኾን እዩ። ለለ እኮ ከም እንታይ ብቐደማይ ደይ ነገርኩኻይ። ለለ ከም እንታይ ዝበሃልና ነእትየሉ እዩ ደበልኩኻይ። ከም፣ ሚሊ ክድውለልካ እኮ ኢለ ነይረ። ግን ለለ ስልክኻ ኣይነበረኒ። በቃ እሞ ዓይነይ መዓረይ ክሓተኪ ሓሲበ ለለ። ግን ለለ መውፅኢ ቃል ይኾነ፣ ለለ ኣብ ማእኸል ቃል መተሓሓዚ ቃል ኢና ንጥቀመሉ እዩ ድብለካ ኣሎ እኮ ሚሊ። ስምዐዮ እንዶ በይዛኻ፣ በይዛኻ እንዶ ተረዳዳኢ፣ እዛ ፅምዶ እዚኣ እኮ ተለይ ኮይኑ ብዝካየዳ ዘይትቕፅል እዩ። ፅምዶ ተረዳዲእኻ እዩ። ወይ ጉድ። እሺ፣ እስኪ ንቐፅል እስኪ ኣብዚ ከዓ እስኪ እንታይ ይገብር ኣሎ ይብለና ኣሎ እስኪ። What? ጀለስ ብታሕቲ እያ ተጫወትላ። ሰብኣይ ብታሕቲ ኮይኑ ስራሕ ይሰርሕ ኣሎ ኣሕዋት። ሕዚ ረእይዎ እሞ ብታሕቲ ኮይኑ ብዙሕ ነገራት፣ ከምዚ ላጨፈረ ምናምን ብታሕቲ ኮይኑ ግን ካሊእ ስራሕ ይሰርሕ ኣሎ። ማለት ከምዚ ገይርካ ኣብ መርዓ ከይድካ ናይ ሰብ መርዓ ምብልሻይ ከም ዝለላ ትኽክል ኣይኮነ። ማለት ስሜትና ንቆፃፀሮ ኣወዳት። በይዛኹም ስሜትኩም ተቆፃፀርዎ። እዛ ሓፍና እዚ ሕዚ ማለት ልኻሊእ ኢለ ክኾን ይኽእል እንዲ፣ ግን ብዚ ንሕና ንረእናዮ ማለት ስሜቱ ክቆፃፀሮ ይኽእል ኣሕዋት። ረእይዎ እሞ። ዘይሩ። በቃ ልልኾነት ሰዓት ሕዚ ቶርክ ተትገብረሉ ነይራ፣ በቃ ኣልሃለ። ብለይ ምንም ነገር በቃ ካሊእ ነገር ይገብር ነይሩ ጀለስ። እሺ፣ እሺ፣ ናፅር እስከ ሓታ ቪድዮና። የብለኒ፣ ሕማም የብለይ፣ መንደፍ የብለይ፣ ኣምላኽ ይመስገን፣ ጽቡቕ ኣለኹ እኔ። ዋ። እንተ ዘረኦም። እንታይ ደኣ እሞ ሰበይቲ ዘይብልካ? ዋ፣ ኣንቲ እሱ ናይ ኣምላኽ ነገር እዩ። ንዕ ኣብ ክሳይ ኖ፣ ናይ ኣምላኽ ኣይኮነን። ኣምላኽ ከኣ ንሕና ክንሕግዞ ክንክእል ኣለና። ዋ፣ ኣንቲ ሓቂ ክስኺ ክትምሸጢ ርእስኺ። ንዕ ባብርኽ ዘርኢ። ዋ፣ እሱ እንታይ ኣሎ መስለኪ? ኣምላኽ ደይ ወደይ ይውዳእን እዩ። እሱ እዚ ዝብለኒ ከዚ ዳራማ ዝበሃል ሕማም የብለይ፣ መንደፍ የብለይ ንዓይ። ትራማ ወንድሕር ኣምላኽ ኢልካ እንድሕር ከምኡ ኢልካ ቀጺልካ ኸ ኣምላኽ ንሓንሳብ እኮ እቲ ናህና ባዕልና ክንሕግዞ ንክእል ኣለና። ኣምላኽ ሕጂ ኣይትኾሪ፣ ከይትኾሪ። ኣቕሪበ እየ ከምኡ ዝብለካ ዘለኹ። ሜሮን ከመይ ጌርካ ኢኻ ንዓይ ድጎጣጥ ኣይትእትው ኣለኻ ዝገዛ? ኣነ፣ ዋ፣ ትራማ እዚ እኮ ጉጢ ኣይኮነን። እቲ ውሽጣዊ ቁስልኻሲ ንወዲ ሓምቢር ብዛ ተሕሞ ነገር መፅያ ኣሕዋት። ማለት ሕዚ ሓፍትና እዚኣ እንታይ ኢላቶ፣ ንምንታይ ክሳብ ሕዚ ሰበይቲ ዘይብልካ? ከምኡ ይበሃል እዩ። ንምንታይ? ንምንታይ እዮም ትብሉ እዮም? ማለት ሓልዩ፣ ሓልዩ ይመስለኪ እሱ? ተመችዎ፣ ደስ ኢልዎ መስለኪ ክሳብ ሕዚ ሰበይቲ ዘይብሉ? ስለ ዝሰኣነ እዩ። ሓቂ ሓቂ ለይናገረ ማለት እዚ እኮ ንምንታይ እዮም ትብሉ እዮም? ሕዚ ናይ ሰብ ደካማ ጎኒ ምንጋር ከምኡ ኢልካ ለለ ፅቡቅ ኣይኮነ። ንምንታይ? ሕደጋ፣ ከምዚ ዓይነት ደቂ ኣንስትዮ፣ ክትህልያ የብልክን። ሕዚ እዛ ጓል እዚኣ ወሊዳ እያ። ወሊዳ እያ። ስለ ዝወለደት ኣይ ብዙሕ ክናገር ኢለ ነይረ ብዛዕባ ሳስ፣ በቃ ይትረፈኒ ሽሓት። እስኪ ንቐጽል እስኪ። ኣረጊት ኣይኮንኩን ከደኣ። ሰበይተይ ንዓኺ ምገበርኩ። ኧረ ፎርኪ። ኣነ እኮ ዲያና ጓለይ፣ ኣነ እኮ ኣረጊት እኮ ኣይኮንኩን። ኣረጊት እኮ ኣይኮንኩን ኣነ። ዋ፣ I know። ሕጂ በቃ ኩሉ ሻዕ ምሳኺ በዓ ዘዝበልዕ ዘሰቲ ህፃን ምልስ ምበልኩ። What? ኣነ ከንፈር ጓል ኣንስተይቲ ኣድልየኒ። ከንፈር ጓል ኣንስተይቲ። ላዛ ኣለዎ ከንፈርክን። ሶሪ፣ ኣሰይ፣ ሓላለ ሽኮረይ፣ ሙጥ። ውሕጥ። ዋ። ወልዳ ክሪቦና ሃፈራ ነይረ እንዳ 11 ጓል ድና ምሳንጋ። ዲያና ጓለይ። ማለት እንታይ መሲልኩም ኣሕዋት፣ ባባ ኣፈወርቂ ኣነ ይርደሉ እየ። ባባ ኣፈወርቂ ማለት ሰበይቲ ካብ ለይግኒ፣ ሰበይቲ ካብ ለይረክብ 13 ዓመት እዩ ገይሩ ኣሕዋት። ማለት ብዝሓለፈ ኣነ ሰበይቲ ካብ ዘይረክብ 13 ዓመት፣ ድፍን 13 ዓመት እየ ገይሩ እዩ። ንኣሕዋት ኣነ ይርደሉ እየ። ማለት ሓቁ እዩ፣ ስሜታዊ ክኾን እዩ። ማለት ኣብ ህምሳት ምስ ዲያና ሕዚ ኣነ ከንፈር ጓል ኣንስተይቲ ተረኺባ ናብ ቆልዓ እየ ዝቕየር ኢልና። ሓቁ 13 ዓመት ከንፈር እኳ ከቢድ እያ። ብቻ ባባ ኣፈወርቂ ንረደሉ ሓልዮ ኮነ ስለ ዝተሸገረ ኣሕዋት። እሺ፣ ንቐጽል እስኪ ናብ ቪድዮ ደሓን። እስኪ እዚ እኒኦ ቦና እስኪ ናይ መርዓ ቪድዮ እያ እስኪ ርኢና ንመለስ። የሳይ፣ እዚኣ ደቂሳ ላለይት ነቒሓ ነይራ። እሺ፣ ንቐጽል። እምበር የግዳ ፍሽኽ በል ከይበልካኒ ፍሽኽ ባህሊት እየ። ፍሽኽ በሉ። ባይ ባይ። ሓቂ ገይረዮ። ፍሽኽ በሊ ፎቶ ከልዕለኪ እኮ ኢልኪ። እሱ ንጽቡቕ እዩ ሓስዩ ነይሩ። እሺ፣ ንቐጽል። መርዓ። እንታይ ኮይና ዝኾነ ደቢርዎ እሞ ዶ? ደቢርዋ እኒኦ ደይ። ማለት ሕዚ ኣነ እኮ ማለት ሕዚ ሓደ ሓደ ግዜ ግራ ለኣትየኒ፣ በቃ ለይርድአኒ ነገር ንምንታይ ኣብ መርዓኽን ትኹርያ? ንምንታይ ትኹርያ? ለይቐረይክን መርዓ። ቀስ ኢልኺ ለይትሙራይ። ኮፍ ኢልኺ ኣይትቐርይ መቸም ማለተይ፣ ቀስ ኢልኺ ለይትሙራይ። ንምንታይ ትኹርያ? ንምንታይ ትኹሪ? ሕዚ ወዲ ተኾርዩ፣ ኣነ ሃምን መስለኒ፣ ተለቂሑ መርዓ፣ ተለቂሑ መርዓ ገይሩ እኒኦ። መከረኛ እንድዮ መወዳት። ተለቂሑ ወይ ለለ ካብ ቤተሰብ ምናምናም ካብ ዝኾነ ቤተሰብ ልቓሕ ተለቂሑ ብዙሕ ቅርሺ ንመርዓ ኢሉ በቃ ኣውፂኡ እኒኦ። ብኡ ኮሪ ክኾን ይኽእል እዩ ሜቢ። ጓል ግን ንምንታይ መሪፅኺ ለይተእቲ? ኖርማል እዩ። ሬዋ ዝሓፍትና ሕዚ እሞ። ኮስተር ኢሎም እዮም እኒኦ ክልቲኦም። እሺ፣ እሺ፣ እዚ ቪድዮ እስኪ ከምቲ ዝሪኦሞ እዩ ዝመስል። ማለተይ ኣነ መርዓ ማለት ናይ መጨረሻ ግዜ፣ ማለት ካብ ሓደ ሓደ ነገራት ናይ መጨረሻ ግዜኻ እዩ። በቃ ደስ ኢልካ ተሕልፎ እኒካ። እዚ ኣነ እንደ ሃውሚ ኢለ ይሓስብ ብቻ ባህሊ ለክኾን ይኽእል እዩ። ከምዚ ኮስተር ኢልካ፣ ከምዚኣ ኩሩዕ ኢልካ ምትልሞ ኣምሎ ክኾን ይኽእል እዩ። ግን እንደ ኣምን መስለኒ መርዓ ክኾን ተሎ ብለለፀ በቃ ተሓጒስና ደስ ኢልና ክነሕልፎ እኒና ሓት። እንተለይኮይኑ ይትረፈና። እንታይ እቲ ኢልና ላውሲ መርዓ ማለት እኮ ላብ ችግር እዩ። ተለይብልካ በተለይ ፋይናንስ ብዙሕ ተለይብልካ ላብ ችግር ኢኻ ትኣትለኻ። እና ደስ ኢልና ንመርዓ እኒና ኢለ ይሓስብ ኣነ ከም ሓሳብ። እስኪ ብልተረፈ ሓሳብኩም ኮመንት ላገለፅኩም። እስኪ ብዚ ከዓ ናይ ልጉቢባ ሓንቲ ቪድዮ ላ እስኪ ሪና ንመለስ። ንሰብ ንኹሉ ግዜ ክትሕምቆ እንተደሊኻ ብትሕትና ሰዓሮ፣ ንግዚኡ ክትሕምቆ ግን ብሓይሊ ግጠሞ። ሓቂ፣ ኣብዛ ዓለም ሓያል ዝነብር ነይሩ እንተ ዝኸውን ንመዋእል ማለት እዩ፣ ዳይኖሶር ክሳብ ሕጂ ብህይወት ምሃለወ። ስለምንታይ ዳይኖሶር ጸኒቱ ኢልኩም ትሓስቡ? ምኽንያቱ ገባቲ፣ ዓማጺ፣ ቀታሊ ስለ ዝነበረ፣ እቶም ክነብሩ ዝደለዩ ፍጡራት ኣጥፊኦም። ክሳብ መዓስ ኢኻ ሓያል ብዘየገድስ ሓደ መዓልቲ ታሕቲ ደሎ ክድይበካ እዩ። ህይወት ከምኡ እያ። ተመን ብህይወት እንከሎ ንጻጸ በልዖ፣ ተመን ምስ ሞተ ኸኣ ትጻጸ ንተመን በልዖ። ታሕቲ ዝነበረ ላዕሊ፣ ላዕሊ ዝነበረ ታሕቲ ኣብ መንገዲ ግድን ምርኻቦም ዘይተርፍ እዩ። ናይ ግዜ ሕቶ እዩ። ኩሉ ግዜ ሓያል ኮይኑ ዝነብር የለን፣ ኩሉ ግዜ ኸ ሰነፍ ኮይኑ ዝነብር የለን። ሎጂክ። የሳይ፣ እስኪ እዚ ቪድዮ ናለጉቢባ ቪድዮ ከምቲ ዝሪኦኹም ወይ ዝመስል ብጣዕሚ ዓብዪ ትምህርቲ። እስኪ ሓሳብኩም ኮመንት ላገለፅኩም ሞር ኤክስፔሪንስ ዘለኩም ሰባት ተሃሊኹም እስኪ ንቐፅል። ኤሪትሪያን ፕረስ ኣብ ኦፊሻል ኣካውንቶም ኣብ ኤክስ ከም ዘውፅኦ መሰረት እንተ ደኣ ኮይኑ፣ ትማሊ ወተሃደራት ናይ ኤርትራ ከምኡ ድማ ናይ TDF ወተሃደራት ዝርከብዎም ከምኡ ድማ ዓበይቲ ፍሉጣትን ሰባት ኣብ መንጎኦም ዝርከብዎም ናይ ምሳሕ መደብ ኣብ ዶብ ዛላምበሳ ከም ዝገበሩን ኣብ መንጎኦም ድማ ናይ TDF ኣባላት ክህልዉ እንከለዉ ከምኡ ድማ ብዓብዩ ሓደ ኣዝዩ ተፈላጢ ዝኾነ ሰብ ከም ዝወዓለ እውን ወሲኾም ገሊጾም ኣለዉ። ሰላም ክቡራት ተኸታተልቲ፣ ሕጂ ድማ ናይ ሩታ ሓድሽ ሓበሬታ ሒዘልኩም መፅእ ኣለኹ። ከም ዝፍለጥ ትማሊ ሩታ ብዙሓት ሰባት ኣብ ላይቭ ወፂኣ ኣሰንቢዳ እያ። ንሱ ድማ እንታይ እዩ፣ ሸውዓተ ግዜ መጥባሕቲ ከም ዝገበረትን ከዚ ድማ ኣብ ከቢድ ኩነታት ከም ዘላን ዓርሰ ቅትለት እውን ፈተነ ከም ትገብርላ፣ ኣነ ዓርሰይ ከጥፍእ እየ እውን ከም ትብላ ተሰሚዑ ነይሩ። እስከ እቲ ምስሊ ርኢናዮ ንመለስ እሞ ናይ ባዕልና ሓሳብ ክንበሉ ኢና። ክሓምሽ ክተብል እየ ሕማቕ ሕማቕ ድዩ ዋላ እንታይ እየ? ኣኖ። ዘላ ክቡራት ይኾን። ኣብ ጀርመን ከምዚ ኮይና ተባሂሉ ምስ ተወረይ ሓደ ሰብ ከይነብዓለይ፣ ሓደ ሰብ ጠቕላላ ብፍጹም ተኣምር ንብዓት ዝበሃል ከየፍሰለይ። እምበኣርክስ ክቡራት ተኸታተልቲ፣ እቲ ምስሊ ከም ዝረኣኹምዎ ሩታ ተስፋ ቆሪጻ እያ ትመስል። ኣነ ዓርሰይ ከጥፍእ እየ፣ ደሓረ ከይትጽጸቱ ትብል ኣላ። ኣነ ዓርሰይ ምስ ቀተልኹ ሓፍተይ እያ ተበልኹም፣ ግዛዕ እያ ተበልኹም፣ ምንም ኣይተምጽኡለይ ኢኹም። ኸዚ ኣነ እንዳሃለኹ ኣጽናዕንዑኒ ትብል ትስማዕ ኣላ። ከም ትርእይዋ ኣብቲ ምስሊ እንዳበኸየት ሸውዓተ ግዜ መጥባሕቲ ከም ዝገበረትን፣ ኸዚ ንጓለይ ጥራሕ ኢለ እየ ዝነብር እምበር ኣነ ክመውት ይደሊ እየ ክትብል ዓርሰ ቅትለት ፈተነታት እውን ደጋጊማ ከም ትገብርላ እውን ተዛሪባ እያ። እምበኣርከስ ክቡራት ተኸታተልቲ፣ ኣብ ዙርያ ዘለኹም መሓዙታ ክትኾኑ ትኽእሉ ኢኹም። ኣብዚ ከባቢ እሱ ዘለኹም ኩለኹም ሰባት ብዝኸኣልኩምዎ መጠን ክተጽናዕንዕዋን ኣብ ጎና ኮንኩም ዘድልያ ነገር ንክትገብሩላ ኩለና ንሓትት ማለት እዩ። ምኽንያቱም እታ ቆልዓ እዚኣ ከም ትርእይዋ ኣብ ስደት ህይወት መሪርዋ ከዛ ዓርሰይ ከጥፍእ እየ ትብለላ። ናጋ ንግሆ ግዛዕ ምስ ገበረት ንባዕላ ጸጸት እዩ ዝተርፈና ኩለና ማለት እዩ። ኣብ ሶሻል ሚድያ እውን ኢንተራክት ንገብር ምስኣ ሰባት ብጸርፊ ብምናምን ከይኮነስ ንዓኣ ብምብርትታዕን ኣይዞኺ ኣለናልኺ ብምባልን ክኸውን ከም ዘለዎ ብዙሓት ሰባት እውን እንዳተዛረቡ ነይሮም እዮም። እዚ ድማ ትኽክል እዩ። ናጋ ንግሆ ዓርሳ ምስ ኣጥፈአት ንኹለና ጸጸት እዩ ክኾነና። ቅድሚኡ ግን ኩለና ብዝኸኣልናዮ መጠን ብሶሻል ሚድያ ክኸውን ይኽእል እዩ። ኣብ ዙርያ ዘለና እውን መሓዙታ ስድራ ቤታ ክንኸውን ንኽእል ኢና። ኣይዞኺ ኣለናልኺ ብምባል ክነተባብዓን ንጓላ ንክትነብርን ካብኣ ሓሊፉ እውን ንጓላ ንክትነብርን ክነተባብዓ እዩ ዘለና። ናጋ ንግሆ ድማ ተመሓይሹ እንድሕር ብትኽክል እዚ ሲቹዌሽን ዲል ጌርናዮ፣ ናጋ ንግሆ ድማ ተመሓይሹ እታ ቆልዓ ዳሕና ኮይና ድማ ተመሊሳ ናብ ሰሓቓ ናብ ጨዋታኣ ትምለሰሉ ግዜ እውን ክመጽእ እዩ ኢልና ተስፋ እንዳገበርና፣ እንግዲህ ንሩታ እውን ኣይዞኺ እንዳበልና ኣብዚ ንውድእ። ክሓምሽ ክተብል እየ ሕማቕ ሕማቕ ድዩ ዋላ እንታይ እየ? ኣኖ። ስደት ዓዲ ጓና፣ ስደት ዓዲ ጓና፣ ስደት ዓዲ ጓና፣ ሕሱም እዩ ኣመና። ስደት ዓዲ ጓና፣ ስደት ዓዲ ጓና፣ ስደት ዓዲ ጓና፣ ሕሱም እዩ ኣመና። ደማሙና ሱፍ ፍልሖ ክጻወቱሉ፣ ጠባብቓት ማን ለመምታ ክጓየዩሉ፣ ሳሬት ዓለባ ኣሊማ ክዝርግሓሉ፣ ገዛ ባዲሙ ሰቡ ዘይብሉ። ገዛ ባዲሙ ሰብ ዘይብሉ፣ ብስንባደ ክትነፍስ ዓዳ ገዲፋ ክትሃጽጽ፣ መሬት ጓና ክትረግጽ፣ ከብዲ ትበልዕ ተደንግጽ። ጆኪ። ንዓይ ተርቕኒ። ምስ ሓዳር እምበር። ትፈትዋ እንዲኻ? ትፈትወኒ? ትፈትወኒ ዶ? ሕዚ ሓተካ እኮ። እንታይ ማለት እዩ እሞ ነዚ ተቕርብሉ? እንታይ እስከ ጃኬተይ? ድሕሪ ቁሩብ ግዜ ሞት ኣይተርፈኒ። ሞት እየ። What? ሞት እየ። ክሳብ እታ ዘለኻ ግዜ። እንታይ ዝሓስብላሉ እንዲ ኣነስ ክመውት እንዲ። ከማኹ እኮ ሰብ እየ ኣነ። ነይርካ እኮ። ድሕሪ ግዜ ግን ሞት እየ። ናተይ ሊበ። ኣነ እውን ክመውት እየ፣ ዝሓዝክዋ ነገር የብለይን። ሰብ እየ እኮ ከማኺ። ንስኻ ሰብ ኢኻ፣ ኦኬ? እታ ነገር የብሉን። ቻው በቃ፣ ኻላስ። ኣነ እውን ክመውት እየ፣ ቻው። እሺ፣ ቻው። ቻው። ጋይስ፣ ኖርማል ቪዲዮና እዚኦም ይመስሉ ነይሮም። ኣብ ኔክስት ቪዲዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪዲዮ ዝመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።